ቦዲና ሙርሲ ጋር ተያይዞ ይከሰታል። እዚ ሬዲዮ ድምጽ አሜሪካዩ በ22 በ25 በ31 ሜትር ባንድ ሆሞን በናይልሳት አፌስቡክን ዩቲዩብን ምሽት ካብ ሰዓት 4 ተሰብ 4 ፍርቃን ወይ ካብ 10 ተሰብ 10 ፍርቃን ይመሐላለፍ። ደሓን ደምስም ኩረ ሰማዕትና ሎሚ ሶሉስ 21 ሓምለ 2020 ወይ ከዓ 14 ሓምለ 2012 ዓመተ ምህረት እዩ። መደብና ብዜና ጀሚርና ድሕሪ ዜና ምክትል ርእሰ መምሕዳር ክልል ትግራይ ዶክተር ደብረጽዮን ገብረ ሚካኤል ኣብ ልዕሊ ፌደራል መንግስቲ ዘቕረብዎ ክስታት ብዝምልከት ምላሽ ፌደራል መንግስቲ ረኺብና ኣለና ክቐርብ እዩ። ኣምነስቲ ኢንተርናሽናል ብዛዕባ ኢትዮጵያ ዝሃቦ መግለፂ ከምኡውን ሳዕብን ምዕፃው ኢንተርኔት ኣብ ኢትዮጵያ ዝብሉ ገለ ካብ ዝሓዝናዮም ምድላዋትና እዮም። ንኩሉ ምሳና ምሲኹም መደባትና ክትከታተሉ ዝዕድመኩም እኒ ኣፈወርቄ ዜና ክነቐድም ኢና ካብ በትረ ስልጣን። ከመይ ዝኹም ክቡራት ዝርዝር ዜና እንሆ። ኣብ ኢትዮጵያ ክልል ትግራይ ኣብ ዝርከብ መቐለ ኢንዱስትሪያል ፓርክ ኣገልግሎት ኢንተርኔት ከም ዝተመለሰ ተፈሊጡ። ኣብ ኢንዱስትሪያል ፓርክ ሃዋሳን ኣዲስ ኣበባን ኣገልግሎት ኢንተርኔት ንክምለስ ክግበር ከሎ ኣብ ትግራይ ፓርክ ኢንዱስትሪ ግን ኣይተመልሰን ክብሉ ምክትል ርእሰ መምሕዳር እቲ ክልል ዶክተር ደብረጽዮን ገብረ ሚካኤል ኣብ ዝሓለፈ ቀዳም ኣብ ጋዜጣዊ መግለፂኦም ንፌደራል መንግስቲ ከሲሶም ከም ዝነበሩ ይዝከር። ሙልጌታ ኣፅበሃ ተወሳኺ ሪፖርት ኣሎ። ኣብ ከተማ መቐለ ዝርከብ ብመንግስቲ ፌደራል ዝውነን ፓርክ ኢንዱስትሪ መቐለ ኢንተርኔት ንኣሳት ሰለስተ ሰሙን ተዓፂ ነይሩ። ኣብቲ ኢንዱስትሪ ፓርክ ኣብ ዝሕዚ እዋን ናይ ሃገረ ህንዲ ትካላት ዝኾኑ ኬፒኣር ብተወሳኺ ድማ ኤስኤም ዘተባሃሉ ትካላት ኣልባሳት ብምፍራይ ናብ ኣውሮፓን ኣሜሪካን ሰደድ ዝገብሩ እዮም። ተወሳኺ ድማ ማሽነሪታት ኣብ ምትካልን ሰራሕተኛታት ኣብ ምቁጣር ዝርከቡ ናይ ሃገረ ቻይና ትካላት ዝኾኑ ሎረንስ፣ ጄኤስ ኢትዮጵያን ሮያል ዝተባሃሉ ናይ ብሪጣንያ ትካል ድማ ኢንተርንድ ዝተብሃለ ከም ዘለዉ ተሓቢር እዩ። ኣብቲ ኢንዱስትሪ ፓርክ ዝፈሪ ኣልባሳት ናብ ወፃኢ ሰደድ ንምግባርን ዘረቕሓ ድማ ካብ ወፃኢ ንምእታው ብሰንኪ ትምዕፃው ኢንተርኔት ርክባት ስለ ዝተቋረፁ እቲ ስራሕቲ እውን ተቋሪፁ ነይሩ እዩ ተባሂሉ። ኣብቲ ፓርክ ካብ ትማሊ ጀሚሩ ግልጋሎት ኢንተርኔት ከም ዝተለቐቐ ካብ ኣመራርሓ እቲ ፓርክ ኣረጋጊፅና ኣለና። እቲ ግልጋሎት ኢንተርኔት ብምጅማሩ ተቋሪፆም ዝነበሩ ስራሕቲ ሰደድን ምእታው ጥረቕሓን ዳግም ዘጀምር ኢሎም እቶም ኣመራርሓ። ምክትል ርእሰ ምምሕዳር ትግራይ ዶክተር ደብረጽዮን ገብረ ሚካኤል ኣብ እዋናዊ ጉዳይ ፀመተ ገይሮም ንማዕኸናት ዜና ትክልል ኣብ ዝሓለፈ ቀደም መግለፂ ኣብ ዝሃብሉ እዋን ኣብ ካልኦት ፓርክታት ኢንዱስትሪ ኢንተርኔት ተኸፊቱ ኣብ ኢንዱስትሪ ፓርክ መቐለ ግና ኮነ ተባሂሉ ከይኽፈት ተገይሩ ምባል ከሲሶም ነይሮም። ሰብሓፍቲ ኣንጠርጢሮም ካብቲ ፓርክ ወፁን ናብ ካልእ ከባቢ ንክኸዱን ንምግባር ኢሎም ነይሮም ዶክተር ደብረጽዮን። ብድሕሪ መግለፂ እቶም ምክትል ርእሰ ምምሕዳር ግልጋሎት ኢንተርኔት ኣብቲ ፓርክ ኢንዱስትሪ ጀሚረሎም። ንሬድዮ ድምፂ ኣሜሪካ ሙልጌታ ፅበሃ መቐለም ይቕኒልና። ሙልጌታ ካብ ትግራይ ክወፃና ኣብ ትግራይ ሎም መዓልቲ 14 ሓምለ 2012 ወፍሪ ምትካል ፈልስታት ኣግራብ ከም ዝተጀመረ ተገሊጹ። እቲ ወፍሪ 6 ሚሊዮን ፈልስታት ኣብ መላእ እቲ ክልል ንምትካል ዓሊሙ ዝተበገሰ ምዃኑ እውን ተገሊጹ ኣሎ። ሪፖርተርና ኣለም ፍስሐ ዝርዝር ሒዝዎ ኣሎ። ኣብ ብርሻን ቅጥር ልምዓትን ዳይሬክተር ልምዓት ሓለዋን ኣጣቕማድን ኣይተመዛዒሉ ተኸራፈትሲን ድሓን ክሰራት ዓማውቲ እናሰራሕናሉ ዝመቃና ኢና ይብሉ ኣይቶም ውዕድ ዝሎሚ 14 ሓምለ ዝተካየደ ተኸራፈልቲ ውፍሪ መለስ ንሓምለዋይ ልምዓት ዝመሪሕ ቃል ንሻምናይ ግዜ ዝካየድ ዘሎ ኢሎም ኣይቶም ውዕድ ሎም ዓንቲ ኣብ ሙሉእ ትግራይ 6 ግን ሰልሲ ምትካል ህዝቡ ከዕማይ ከይዓገቶ ኣተኸላኸም ዘሰለ ተዳሪቦም ዛጊግ ፈፂሞም ዘለፀብፃብ ሓልፈን እታዊ ተተኺሉ ከም ዘሎ ኣይቶም ውዕድ ወሰቡ ሓቢሮም እቲ ፀብፃብ ግና ቀጠላ ይብሉ። እዚ ከምዚ ዝናሃለዎ ሎሚ ኣብ መቐለ ገቦ ፅብዓ ኣብ ተኸይነ ተኸላፈልቲ ሓላፊ ዝረሻን ገጠር ልምዓትን ክልል ትግራይ ዶክተር ኣብቱልኩ ክመዝገበን ላዕለዋይ ጠማቲ ገቦ ፅምዓን ፕሬዚደንት ዩኒቨርስቲ መቐለን ፕሮፌሰር ክንደያ ገብሪወርፂ ተረኺቦም ህዝቢ ብምውቃዕማይ ከይተሓደተ ኣብ ተኸላፈልቲ ዝርኣዮ ምርበራት ንኢዶም ገቦ ፅምዓ ብሓምለዋይ ልምዓት ሽቲንካ ብርዱ ዝሓለወ መዘናግዒ መናእሰይ መዘውተር ስፖርት የተባብን ካልኦት ዓበይት ስራሕትን ከም ዝስራሐሉ ፕሮፌሰር ክንያ ገብሪወት ገሊፆም። ብተመሳሳሊ ኣብ ክልፍ ዓመት ኣብ ናይ ሓደ መዓልቲ ክፈላ ልዕሊ 9 ሚሊዮን ፈተትኺሉ ምግባሩ ኣይቶም ዕዙ ሳይሉ ኣተካኺሮም ሎሚ ብምክንያት ኮሮና ናብ 6 ሚሊዮን ከም ዝወረደ ወሲኮም ሓቢሮም። ኣለምሳ ንሬ ድምፂ ምልካ ካብ መቐለ
يغنيلنا ألم أبزن زحالة في عصران 14 ساعتات في إثيوبيا حمشت شحن حمصان شدشت سابات مرمرا كوفيد عصر تتشعطة تغيرو لهم سلسطة 14 سابات الفيروس كم ظلوهم ترقاقيتو كاب أديس أبابا 157 شعاتن كاب تغراي 30 شدشتن كاب أوروميا 40 شدشتن كاب غامبيلا 10 شدشتن كاب أمحرا 10 تخلطة كاب عفار 10 شعاتة كاب صومالي شعاتة كاب حراري قلطة كاب دبوب حدا إذا كم زيلي كلو أبتهاجر بزحيبة فيروسي تحزولو بنهاري وصخ كنت أبسعو كنكن زركبو زي الشغل كوينو كم ظلو منيستر تعنا إثيوبيا دكتور ليا تادس قليتان كدمي حمشت غرحيب حدا جابانوي أهدو إلو زي جمر فيروس كورونا تمالي سوني أصرت شح كم زبط فانا تكال زينا زلاخو ريبورت قليتو كاب سلطان غمز تعالو ناي سودان پرزيدنت زنبر عمر الباشر مسكال اوتساب سلطان نبر لومي سولوس نابيت فردي قريبوم زقربوم كسي ابشان تشعطا ميتن سمنان تشعطن عم تمرت باكوتاتر اوروبا علوها منقستي فاتسيموم ايوم كورتشا سلطان تقوطاتيروم بسبل كسي مراح سودان زنبر عمر الباشر دحري هاقر او تقاو مصر منقستي مسوردو ببلشونا تغسيسوم كل التعامت ماسر تتبينوهم أبتحت قوة الرئيام زركبو انت هنا اتهم 76 عمز عدميهم الباشرن أسرت شدشتا كالو السودان ويانن بناشح انتشاعتا متن سامنان تشاعتن عما تمرت الوامن قستوون تخزي سمالو زد حرواي مقابا اي سالت ظلو مساقا قرم من قستو السودان عالم لخط قبالنا تنمر كابيلو لو تقطات نمت اتتاو أبزتا سامد الوان كمزوغنون اتزينا يحبر سودان عمر الباشر نام عالم لخط بيت فرد قبن كاركب اي إيلاك هالكمزة أطوتي ذكر نسوم بتقريبي أستاد عصر شعاة عامتات أب دارفور بستفد سمقبن كويناتن جملة وهلكيتن تحتاتاي إيوم كمز بحالو يذكر أب دارفور أستاد سلسطة ميت الشحصابات تقاتلوم مليونات تفناعيلو من تسددو من يوم أب يمن لعلي عصر تشحصابات بسقعت فيروس كورونا كاب كبابيوم كمز تفناعلو عالم لغسدتنياتات IOM أفليتو وهابك أل تتكال بول ديل فرحي فيروس كورونا نهزب يمن أب لعلي زنابرت أجم كله صور كم زوج خلو تعيسو بحلفي قبل علتهم تقلعتي زبها له أبلات محبر السب زقدده كوين الله يبل. A woman named Salam in Aden told our staff about people selling their mattresses and blankets and children's clothing in order to meet their basic needs. نسوق الزارب كله سلام زت بحالتنا باريت عدن نمسارحتنا صبات مسارت أويت ألباتهم نكملوا إلهم نفرش أنسولان كداون تدقوم يشتو الله إلى توم. أبيت قصيراني سر حزن برادك كانستيو انتخونا أب قرناتات أب تقبار لمنا توافيرن إخاطرين مخنياتو أسرحتن فيروس كورونا حيزن علنا كمسائيين النابلو سلاذ ساقو أي سرحوه ننزلو يبل ديلن وقعو ريبورتات أب يمن بكورونا فيروس حدش عنشدش تمتن عصر تنصبات تلقيفهم أربعة تمتن أربعة حموش تنصبات دما كمزموتو حبيرو له تقالات رديت قنا بزح قدات فيروس كورونا أب يمن كابتي يبهال زلو زوزح كمزخون يوم زاربو وهابك على IOM ديلن وسيخو بزعبات فيروس زك ألوحو مدنقارات كندي تنك دحرواي مفن قالات أب يمن كوينو كمزلو إز الزارب false information that's being circulated in different areas about the virus and the emerging and very clear بزعبات فيروس ناي حسوت حبريتاي قافح صنحيو اتوم يقلقلو زلو صرا سدتنيا سمعتاتن متقعتي قابل على سدتنياتاتن تفناقلتن كفصم طنقي يزغون زلو بالا نسو دوب البو حقايم زتبالت قال جبارس ناي بوغنو سبات فيروس كورونا حيزوم انت تباهيلوم بمحبر سب مقلل تي كوردن ايو انابلو كمز شقرارون كمز فرحون تقيسلو كم صعبين دما فيروس كورونا زحازوم سبات انت زي برتعوم حكمنا وحاجز نمركابيلوم نابت كالات حكمنا نكيغدو عنكيفوم الو كمزبل ريبورت ليزا شلاين كاب جانيب حبيرو مرحة حبرت أوروبا لو مسولوس أبزنا بروم أخيبا كل التحرنة تويي تريليون دولار بجتن حقز بفيروس كورونا الزين ستتقع هاقرات زوعل قنزب أصدقو اتو مرحتن أبزو سانزي سباق العلي استصبعو أربعة معالتن ليتن أب أخيبا تحري مقناميو كان ديما الزراروي كوينو الزنبرة أب منغو أربعة هاقرات سمين أوروبا أزغونا نيزرلاندن أستراليان حويسو اتبجت نحو 5.7 بليون دولار كنكي الو زبلان
ንስፓኝን ኢጣሊያን ዝሓወሰ ደንብ ካልኦት ሃገራት ድማ ኣይፋሉን ባህልቲ ኮይነን ስለ ዝቐንያ እዩ ምእኩል ዘረዳድእ መጠን ገንዘብ $446 ቢልዮን ንክኸውን እውን ወሲኖም ኣለው ሚኒስትር ወፃኢ ኣሜሪካ ማይክ ፖምፒዮ ምስ ቀዳማይ ሚኒስትር እንግሊዝ ቦሪስ ጆንሰን ተዘራሪቦም ክልቲኦም ሰበስልጣን ዝተራኸቡ ብሰንኪ ንግዲ ምስ ቻይና ዋንነት ደቡባዊ ባሕሪ ቻይናን መንቀሊ ቫይረስ ኮሮና ኣብ ከተማ ውሃን ምኽሳቱን ኣሜሪካን ቻይናን ኣብ ዝሰሓሓባሉ እዋን እዩ መገሻ ፖምፒዮ ኣብ ለንደን ዝተፈጸመ ብሪጣንያ ፍርያት ቴክኖሎጂ ቻይና ዝኾነ ሃወዌ ኣብ መርበብ 5G ብሪጣንያ ኣብ ጥቕሚ ኣይውዕልን ኢላ ድሕር ምውሳና እዩ መንግስቲ ኣሜሪካ ነዚ ጉዳይ እዚ ንዳርጋ ሓደ ዓመት ደፊኡሉ እዩ ካብ ለንደን ከይረሓቕና ቀዳማ ሚኒስትር እንግሊዝ ቦሪስ ጆንሰን ድሕሪ ኣዋርሕ ንፈለማ ግዜ ምስ ኣባላት ካቢኒኦም ገጽ ንገጽ ተኣኪቦም ጆንሰንን ካቢኒኦምን ኣብ ስፍሕ ዝበለ መእከብ ኣዳራሽ ሚኒስትር ወፃኢ እንግሊዝ እዮም ተራኺቦም ዝኣክል ምፍንታት ኣብ መንጎ ሚኒስትራት ምእንታን ክህሉ ቀዳማይ ሚኒስትር ጆንሰን ኣብ መደረኦም ለበዳ ቫይረስ ኮሮና ንሃገራዊ ይውጥኖም ክዕንቅፉ ከም ዘይፈቕዱ እኳዳስ 40 ሓደሽቲ ኣስቢዳልታት ከም ዝህነፁን 50,000 ነርስታት ከም ዝቁፀራን ኣፍሊጦም ኣለው ብዘይካዚ ኣሸሓት ኣባላት ፖሊስ ከም ዝምልመሉ ኣብያተ ትምህርቲ ተወሳኺ በጀት ከም ዝስላዓሎምን ሓቢሮም ኣለው ኣብ መወዳእታ ሓበራዊ ደቡብ ኣሜሪካን ካናዳ ንተወሳኺ ሓደ ወርሒ ተቓፂዩ ንክቕኒ ሰበስልጣን ክልቴን ሃገራት ተሰማሚዖም ኣብ ዋሽንግተንን ኦታዋን ዝተዋህበ መግለፅታት እቲ 8,893 ኪሎ ሜትር ዝነውሓቱ ደባት ካናዳን ኣሜሪካን እንተርፊኑ ናይ ንግድን ኣገደስትን ትራፊካት ኩሎም ዝውውራት ዕፁብ ኮይኑ ንክፀንሕ ተሰማምዒና ኢና ይብል እዚ ማለት ንግዳዊ ኣቑሑ ከምኡ ውን ኣብ ግዝኣት ክልቴን ሃገራት እናነበሩ ኣብቲ ኣካል ሃገር ዝሰርሑ ወይ ከዓ ዝሰርሓ ዶካትር ነርስታትን ጥራሕ ንክሰግሩ ከም ዝፍቀደሎም እቲ ሰነድ ስምምዓናት ይሕበር ዜና ተዛዚሙ ነመስግነካ በትረን ዜና እዚ ሬድዮ ድምፂ ኣሜሪካ እዩ ኣብዚ ሓለፈ ቀዳም ምክትል ርእሰ መምሕዳር ክልል ትግራይ ዶክተር ደብረፅዮን ገብረ ሚካኤል ንማሓውራ ዜና ትክልል ኣብ ዝሃብዎ ጋዜጣዊ መግለፂ ብዛዕባ እዋናዊ ኩነታት ኣብ ልዕሊ ፌደራል መንግስቲ ዘቕረብዎም ክስታት እውን ነይሮም እዮም ምላሽ ፌደራል መንግስቲ ረኪብና ኣለና መሳርሕትና ፅዮን ግርማ ኣብ ቤት ፅሕፈት ቀዳማይ ሚኒስተር ንሓላፊ ቤት ፅሕፈት ፕረሳት ዘራሪባ ኣላ ሒዘ ኣለኹ ኣቶ ንጉሱ ጡላሁን ኣብ ቤት ፅሕፈት ቀዳማይ ሚኒስተር ሓላፊ ቤት ፅሕፈት ፕረስ ኣብዚ ምስ ቪኦኤ ዘካየድዎ ቃለ መጠይቅ ፌደራል መንግስቲ ኣብ ልዕሊ እቲ ክልል ዝተፈላለዩ ፅዕንቶታት ይገብር ኣሎ ንዝብል ከምዚ ብምባል እዮም መልሶም ጀሚሮም የይስሙላ ስለሆነ ይካየድ የሚባለው ምርጫም በመንግስት በኩል እዚህ ግባ የሚባል ተግባር ነው ተብሎ አይወሰድም እና ምንም አይነት ጫና ከዚህ ጋር ተገናኝቶ የተደረገ የለም ክካሄድ ዝበሃል ምርጫ ስማውን ትርጉም ዘለዎ ጉዳይ ብዘይ ምዃኑን ብፌደራል መንግስቲ ከም ቁም ነገር ስለዘይውሰድ ንምትዕንቓፍ ዝተገብረ ፅዕንቶ የለን ክብሉኦም ኣቶ ንጉሱ ጥላሁን ንቪኦኤ ተዛሪቦም ቦርድ ምርጫ ንምንታይ ዘይሕጋዊ ስራሕን ሕገ መንግስቲ ዝጠሓሰ ተግባርን ኣይሰርሐን ተባሂሉ ዝውቀስ ኣይግባአን እውን ኢሎም ግን ዝተገብረ ፅዕንቶ ኣሎ ዝብሉ እንተኮይኖም ብዝርዝር እንተ ኣቐሚጦሞ ምፍታሽን ምርኣይን ይከኣል እዩ ኢሎም ኣለዉ ኣቶ ንጉሱ ጥላሁን ብኢኮኖምን ማሕበራውን መዳይ ኮሮና ኣብ ምክልኻልን ስራሕቲ ሕርሻን ኣብ ምስራሕ ኣድላይ ዘበለ መታን ክግበር ኣድላይ በጀት ብምምዳብ ከም ኩሉ ክልላት ፍትሓዊ ብዝኾነ መልክዑ ክፍፍል ብዝግባእ መንገዲ እቲ ክልል ደገፍ ይግበረሉ ኣሎ ዝበሉ ኣቶ ንጉሱ ጥላሁን ዘይሕጋዊ ስራሕ ክስራሕ ከሎ ተሓባበርቲ ኣይኮንኩምን ምባል እንተዘይኮይኑ ግቡእ ደገፍ ይግበራሉ ኢሎም ኣለዉ ምክትል ርእሰ መምሕዳር ክልል ትግራይ ዶክተር ደብረፅዮን ኣብ ልዕሊ ፌደራል መንግስቲ ካብ ዘቕረብዎም ክስታት ሓደ ኣብቲ ክልል ዝርከቡ ኢንዳስትሪያል ፓርክታት ኣገልግሎት ኢንተርኔት ከምቶም ኣብ ሃዋሳን ኣዲስ ኣበባን ዝርከቡ ኢንዳስትሪያል ፓርክታት ኣይተለቐቀሎምን ዝብል እሞ እዚ ስለምንታይ ኮይኑ ንዝብል ዝቐረበሎም ሕቶ ኣቶ ንጉሱ ጥላሁን ከምዚ ክብሉ መሊሶም በዚ ረገድ የተለየ ተጽዕኖና የተለየ ድጋፍ የሚደረግለት ኢንዱስትሪ ፓርክም ክልልም አይኖርም ግን በዝርዝር ቴክኒካል ጉዳዮች ስለሆኑ በዚ መዳይ ዝተፈለየ ፅዕንቶ ዝተፈለየ ደገፍ ዝግበረሉ ኢንዱስትሪያዊ ፓርክ ኮነ ክልል ኣይህሉን እዩ ግን ብዝርዝር ቴክኒካዊ ጉዳይ ስለዝኾነ ዝምልከቶ ኣካል ቴሌኮም ከብረሆ ይኽእል እዩ ግን ንሶም ሃዋሳን ኣዲስ ኣበባን ጥራዮም ጠቒሶም
ካልኦት ኢንዱስትሪያል ፓርክታትን እኮ ኣለዉ እዮም ዘይጠቐስዎም ግን ቴክኒካዊ ነገር ስለዝኾነ ቴሌኮም ምሕታት ይከኣል እዩ ኢሎም ኣለዉ። ብዛዕባ መንገድታት ምዕፃው መኻይን ናብ ክልል ትግራይ ከይኣትዋ ዝግበር ምህልካል ብዝምልከት ንዝቐረበ ክሲ ኣቶ ንጉሱ ጥላሁን ኣብ ዝሃበዎ ምላሽ ክልል ኣምሓራ እዩ ብዙሕ ግዜ ብወገን ወልድያ ዘሎ መንገዲ ብዝምልከት ዝውቀስ እቲ ክልል ከዓ ሎሚ ቅነ ምላሽ ይብሉ እዩ። ዝተዓፅወ መንገዲ ምንቅስቃስ ዝኽልክል ኩነታት የለን፣ ነዚ ሓላፍነት ንወስድና ኢሉ ክገልፅ ሰሚዐ የለኹ። ኣብ ካልኦት ዞባታት እውን ናብ ክልል ትግራይ ዝወስድ መንገዲ ዝተዓፅወ የለን ድሕሪ ምባል ከምዚ ኢሎም ይሄ ጉዳይ አሁን ህብረተሰቡን ተዘጋብህ ተከፈተብህ ጫና ተደረገብህ ብሎ የትግራይን ህዝብ ብሶት በመቀስቀስ የመጠጊያነቱን በማሳመር እና በፌዴራል መንግስቱና በትግራይ ህዝብ መካከል ቅራኔ እንዲፈጠር ካልሆነና ህብረተሰቡ ስጋት እንዲያድርበት ካልሆነ በስተቀር እዚ ጉዳይ ነቲ ሕብረተሰብ መንገዲ ተዓፂካ ተኸፊቱካ ፅዕንቶ ተገይርካ ብምባል መራረት ህዝቢ ትግራይ ብምቕስቃስ መፀጊዒኡ ንምትዕርራይ ኣብ መንጎ እቲ ፌደራል መንግስትን ህዝቢ ትግራይን ቅርሕንቲ ንክፍጠር ኣብቲ ሕብረተሰብ ስግኣት ንምፍጣር ምሳይ ዘሎ እዩ ብሕታዊ ኣማራፂ የ ኢሉ ንኽርኢ ንምግባር እንተዘይኮይኑ መሰረት የብሉን ኢሎም ኣለዉ ኣቶ ንጉሱ። ኤርትራ ብዝምልከት እንዝቐረበ ክሲ ኣብ ዝሃበዎ ምላሽ ከዓ መንግስቲ ኢትዮጵያ ምስ ወፃኢ ሃገራት ርክብ ዝገብር ምስ ኤርትራ ይኹን ምስ ሱዳን ይኹን ምስ ሶማል ይኹን ምስ ኬንያ ይኹን ፅዕንቶ ንምፍጣር ኣይኮነን ድሕር ምባል ምስ ኤርትራ ድሕሪ 20 ዓመታት ሰላም ካብ ዝፍጠር 2 ዓመታት ተገይሩሎም ነዚ ርክብ እዚ ከዓ ምጥንኻር ይግባእ፣ ነዚ ንምግባር ከዓ ክልቲኣተን ሃገራት ጥብቂ ርክብ ክገብራ ኣለወን ኢሎም ኣለዉ። ኣስዒቦም ሓያል ሓባራዊ ነገራት የተኣሳስሩና እዮም። ናይ ክልቲኣተን ሃገራት ጥራይ ዘይኮነስ ናይቲ ዞባ ኢኮኖሚ ያዊ ፖለቲካውን ማሕበራውን ኩነታት ብመሓውራት ልምዓት ምትእስሳር ኣድላይ እዩ። ነዚ ከዓ ክልቲኣተን ሃገራት ርክበን ከጠናኽራ የድሊ ድሕሪ ምባል ከምዚ ኢሎም በኢትዮጵያ ውስጥ ያለ አንድ ክልል በኢትዮጵያ ውስጥ ያለ አንድ ማህበረሰብ ጫና እንዲያዝበት እንዲጨነቅ እና እንዲገለል አይደለም። ኢትዮጵያና ኤርትራ ግንኙነታቸውን ሲያጠቡ ግንኙነታቸው እየሰመረ ሲሄድ የመጀመሪያ ተጠቃሚ እንዲሆነው እንዳጎራባሽነቱ የትግራይ ብሔራዊ ክልላዊ መንግስት ነው። በዛ አካባቢ ሰላም ሲሰፍን ኣብ ኢትዮጵያ ዘሎ ሓደ ክልል ኣብ ኢትዮጵያ ዘሎ ሓደ ማሕበረሰብ ፅዕንቶ ንኽሓድሮ ንኽጭነቕ እሞ ከዓ ንኽግለልን ኣይኮነን። ኢትዮጵያን ኤርትራን ርክበን ምስ ዝጠብቕ ቀዳማይ ዝርባሕ ከም ቅርበት እትዶብ ክልላዊ መንግስቲ ትግራይ እዩ። ኣብቲ ከባቢ ሰላም ምስ ዝሰፍን ርክብ ህዝቢ ክልል ትግራይን ኤርትራን ይዝሕይል። ግን ነዚ ገልቢጥካ ብምንባብ ነቲ ሕብረተሰብ ንምድንጋር ኣብ ስግኣት ንምእታውን ኣነ ጥራኤ ብሕታዊ ኣማራፂኻ ንምባል እንተዘይኮይኑ ሓቂ ንምዝራብ ኣብ መንጎ ኢትዮጵያን ኤርትራን ዝፍጠር ርክብ ንዝኾነ ናይ ሃገርና ክፍሊ ስግኣት ክፈጥር ኣይኽእልን እዩ። ስግኣት እንተልይዎም ከዓ ከንቲ ስግኣት እዩ ኢሎም ኣለዉ ኣቶ ንጉሱ። ንኣቶ ንጉሱ ጥላሁን ፅዮን ግርማ ዘቐረበትሎም ካልእ ሕቶም ርክብ ኤርትራን ኢትዮጵያን ከምኡውን ርክብ ቀዳማይ ሚኒስትር ኢትዮጵያ ኣብይ ኣሕመድን ፕረዚደንት ኢሳያስን ካብ ሓፀርቲ ዜናታት ዝሓለፈ ዝርዝር ሓበሬታ ኣይወሃብን እዩ ስለምንታይ? ከምኡውን ንምንታይ እዮም ቀዳማይ ሚኒስትር ኣብይ ኣሕመድ ኣብዚ ሰዓት እዚ ናብ ኤርትራ ከይዶም ዝብሉ ይርከቦ? ነዚ ዝሃብዎ ምላሽ ፅባሕ ሒዝናልኩም ክንቀርብ ኢና። ኣብ ዓለም ኮቪድ-19 ማለት ኮሮና ቫይረስ ንልዕሊ 14,700,000 ሰባት ኣብ ዘሕመመሉን ዳርጋ 610,000 ኣብ ዝቐተለሉን ኣብዚ እዋን እዚ ነቲ ቫይረስ ዝኸውን ድሕንነቱ ዝተረጋገፀ ክታበት ንምምዕባል ብተመራመርቲ ዝግበር ዘሎ ፈተነ ምዕባለ ከም ዘረአየ ይንገር ኣሎ። ንፀብፃብ ቪኦኤ ሳረፍሳይ ሒዛቶላ ዓለም ለኸ ብኮሮና ቫይረስ ተታሕዞ ሰባት 14.7 ሚልዮን ኣብ ዝበፅሑሉን 610,000 ድማ ዝሞትሉን እዋን ተመራምርቲ ኣንጻር እቲ ቫይረስ ዘተኣማምን ውፅኢታውን ዝኾነ ክታበት ንምርካብ ኣብ ዝግበር ፃዕሪ ምዕባለታት ከም ዘርአዩ ተሓቢሩ። እዞም ንፈተነ ዝቐረቡ ክታበታት ውፅኢት ምርምር ብክልተ ዝተፈላለዩ ካምፓኒታት ዝተዳለው እዮም። እቲ ሓደ ብሓዱሽ ጥምረት ኦክስፎርድ ዩኒቨርሲቲ እንግሊዝ ምስ ብሪትሽ ስዊድሽ ትካል መድሓኒት ኣስትራዜንካ ክኸውን ከሎ እቲ ካልእ ድማ ካሲኖ ባዮሎጂክስ ዝተባሃለ ቻይናዊ ትካል እዩ። ኣብቲ ትማል ሶኒ ዕላው ዝተገብረ ውፅኢት ምርምር ክልቲኦም ፅቡቅ ምላሽ ምክልኻል ሕማም ዓቕሚ ደቂ ሰባት ከማዕብሉ ዝኽእሉ እዮም ተባሂሉ። እዚ ከምዚ ኢሉ እንከሎ ፋይዘር ኣሜሪካዊ መምረቲ መድሓኒት ምስ ናይ ጀርመን መሻርክቱ ባዮኤንቴክ ብምዃን ኣወንታዊ ምዕባለ ዘለዎ ክታበት ረኺቡ ተባሂሉ። እቲ ብጥምረት ኦክስፎርድን ኣስትራዜንካን ዝተረኽበ ክታበት ዓብዪ ተቐባልነት ዝረኸበ እንትኾን
تزاد المعك أنتاتن وتسيطاو النتوز وهابو مرقا قصتات مسودة نامزرقا حمز تفلالي من قصتات وعلف الرميتا وهيلو كم حبريتاني يورك تايمز اتتكال كل التابيلين كتابتات كم رتيو ازد ما اب انجليز برازيلن دبوب افريكا نزركبو عصر تشح سب جليتن سلاسة شح اب يونيتد ستيتس ركبو تساتفتن اب زمد سامون اتفتنا خطابتات كوستيوم تواهيلو أبز حلف سومون يونايتد ستيتس ما أخلو زجبرة بايوتيك مودرنز تبعها لكامباني مساجرة وتكلم كل خال تلاقبتن تخصح حماماتن حيال ملاش تخلى خلتي حمام سب الندق سبع سمع بلا كتابة كم زرخبة مقلات وصف اللاتيوم إذا خمزن هاللوة ما راح تحبرت أوروبا لو من جهة أبس من معنة كل التنت بحدة تريليون دولار نبجة كورونا فيروس نزب صحة حدقان حاجة زوعل أصدقهم ازي اتي شو من تميتن حمسان شو عتن بيليون بكورونا فيروس تهاسي هجرات بملك علقاحن كحسان زوها بقنزب صحة وسعيوم او يونايتد ستيس اتتقاريت وزينا بران كورونا فيروس تأمت مع التاوي مبرهي كابلو مسولس جميرو خمس غصل بريزدان ترامب تزاري بوم أبزوان أب يونايتد ستيتس بكورونا فيروس تتحزو أوتر السابات سلستلنت بشو من تميليون انتخون كبابي 141 شح دما هيو تومس إنوميوم كام يونيفرسيتي جون هابكينز حبريتا نامسغنك سارة إزي راديو دمتس أميركا إيو إتيبيا نابزم الكتو مدلوات كن حل فينا فلما نريو أميس إنترناشنال نايمنغست أكالات بزي كونوز تفجأ مقابنات كم مجهست سبعة ومسالات كم زي وسدوم نايتي تكال مزرعة زكايرو أتو في الساحة تخلقالي زوم أتو في الساحة تخلين راديو دمتس أميركا أبزهابو ومقلسي بنايت هاقر حقز الرأي قابنات مبر ناي سبعة ومسالات مجهست أي كونو نيلو معلوم منغست نزم قابنات زيوم دو نايمي بالحالاف النت كم زلو ونات حساسي بوم زي تأثروا له زي فلتون عبتحت قصص أرزوا علون دحنا نتم زي فلت أول كسباتون منجست قدام علا وخجبر ونحاتي تملوم مسارحتنا هبتاموسي ميزراربوم جبر مدهن كأربعيوم عالم لها تحلق السبع مسلات أمنستي إنترناشنال نقدات كرنا أفريقا زكتا تلو أتوف ساعتك ذي تحرك أتلات دمس أوي حاج ألوهن ديسا أبد ديسا أبا أبهارر جين استفال علوي كبابتات أوروميان بستفاتر وقيتش تاسعبو منغستي سوقم تتات موسادو حبيروم حموشتا شحسابات أبقو تصر معالم بمقلسي دحر محبارو حزيقين إتا أحاز شو عتشيح مبسوحو حبريتا كمزلوم قليزوم أسعلا بيلوم كمزيلوم Because those two factors of which I have changed the standard of the government, is our life with us. Command the political party and which you are on the head, the Pantheras, እቶም ዝተኣሰሩ ሰባት ዘተሓዙሉ ኣገባብ ብዝምልከት ኣብ ኣዲስ ኣበባ ዝተኣሰሩ ዓበይቲ መራሕቲ ፖለቲካዊ ፓርቲታት ናይ ኦነግ፣ ናይ ባልድራስ፣ ናይ ኦሮሞ ፌደራልስ ኮንግረስ ንኣብነት ጀዋር መሐመድ፣ በቀለ ገርባ ኣለዉ፣ እስክንድር ነጋ ዝኣመሰሉ ሓዊሱ ተኣሲሮም ኣለዉ። እዞም ሰባት እዚኦም ዝተተሓዙሉ ኣገባብ መብዛሕትኦም ቤት ፍርዲ ዘይምቕራብ ምስ ስድሮኦም ዘይምርኻብ ኣለዉ ንጠበቓታቶም ንምርካብ ዝተፀገሙ ከም ዘለዉ እዩ። ዝተወሰኑ ድማ ፖሊስ ተቐጥቂጥና ኢሎም ንቤት ፍርዲ ይኹን ንጠበቓታቶም ተዛሪቦም ኣለዉ እዮም ኢሎም። እስክንድር ነጋ ክትሓዝ ከሎ ይኹን ኣብ ቤት ማእሰርቲ ብኣባላት ፖሊስ ፌደራል ከም ዝተቐጥቀጠ ንቤት ፍርዲ ምግላጹ ሓቢሮም። ሸምሰድን ጣሃዝ ዝተብሃለ ሰብ ኣብ ዝተኣስረሉ እዋን ከም ዝተቐጥቀጠን ዝቐጥቀጦ ፖሊስ ንቤት ፍርዲ ከም ዘርኣየን ሓቢሮም። ኣበይ ከም ዝተኣስሩ ዘይፍለጡ ሰባት እውን ከም ዘለዉ ብኣብነት ብምድጋፍ ሓቢሮም ኣለዉ። አንዳንድ የተያዩ ሰዎች ደግሞ የት እንዳሉ የሚያስታወቁ ሰዎች ነበሩ። ለምሳሌ የኦሮሞ ነጻነት ግንባር ከፍተኛ አመራር ዶክተር ሽጉጥ ክለዴ። ገለ ሰባት ድማ ክሳብ ዝሓለፈ ቀዳም ኣበይ ከም ዝተኣስሩ ዘይፍለጡ ኣለዉ። ንኣብነት ናይ ኦሮሞ ነጻነት ግንባር ላዕለዋይ ኣመራርሓ ዝኾኑ ዶክተር ሽጉጥ ክለቴ ከነሳ ኣያናን ካልኦትን ኣበይ ከም ዝተኣስሩ ኣይፍለጥን። ዝተወሰኑ ናይ ወፃኢ ዜግነት ዘለዎም እዮም። ናይ ቆንስላር ኣገልግሎት ናይ ምርካብ መሰል ኣለዎም። ኤምባሲኦም እውን ክረኽቦም ይግባእ። እዚ መሰል እዚ ከም ዘይተረጋገፀሎም ኢና ፈሊጥና። ስለዚ ዝተደራረቡ መግሃስቲ መሰላት ከም ዘሎ እዩ ዘርኢ እዮም ኢሎም። መንግስቲ ኢትዮጵያ ኣብ ቀረባ ኣብ ዘውፅኦ መግለፂ ኣምነስቲ ኢንተርናሽናል ኣብ ባይታ ዘሎ ኩነታት ኣብ ግምት ዘየእተወ መግለፂ ምውፅኡን ዘቕረቦ ክሲ መልሲ ክህቡ ዝተሓተቱ ኣቶ ፍስሓ ዝቐረበ ጥቕሉል ክሲ ስለ ዝኾነ መልሲ ንምሃብ ከም ዝፅገሙ ብምሕባር
ዝቐርብ ጸብጻብ መግሃስቲ ሰብኣዊ መሰላት ብዝርዝር መጽናዕቲ ዝሓልፍን ኣብ ካልኦት ሃገራት ዓለም እውን ዝስርሓሉን እዩ ኢሎም። ፖቱ ሌላ ነገር ላይ ደግሞ ደግሞ ኢትዮጵያ ላይ የምትሰራቸው ሪፖርቶች በሙሉ የሚያልፉትም የጥናት ሂደት ያለፈ ነው። እቲ ጸብጻብ ኣብ ካልኦት ሃገራት ይኹን ኣብ ኢትዮጵያ ዝወፀ ጸብጻብ ብመሰረት መጽናዕቲ ዝሓልፍ እዩ። ምእካብ መረዳእታ፣ ምርግጋጽ መረዳእታ፣ ንቶ መግሃስ መሰላት ንምፍላይ ዝኣመሰሉ ዝተፈላለዩ ደረጃታት ኣለዉ። ኣምነስቲ ኢንተርናሽናል ዝፍለጠሎም ብርቱዓት ናይ መጽናዕቲ መረጋገፂ መስርሓት ኣለዎ። እዚ ኩሉ ሓሊፉ እዩ እዮም ዝበሉ። ልዕሊ ኩሉ ድማ ናይ ሰብኣዊ መሰላት ሕግታት መሰረት ገይሩ ዝተሰርሐ እዩ ኢሎም ኣቶ ፍስሓ። ገበን ናይ ምክልኻል ሓላፍነት ናይ መንግስቲ እዩ ዝበሉ ንሶም፣ ገበን ክፍጸም ከሎ መንግስቲ እንተተኸላኺሉ መግሃስቲ ሰብኣዊ ኣይበሃልን። ገበን ናይ ምክልኻል ሓላፍነት ስለ ዘለዎ መንግስቲ ርእዩ ከምዘይረኣየ እንተኮይኑ ግን ናይ መንግስቲ መግሃስቲ መሰላት ይኸውን ኣሎ ኢሎም። ኣብ ሻሸመኔ ኣርስን ባሌን ብዝተፈጥረ ዕግርግር ዝተቐትሉ ሰባት ከም ዘለዉ ናይ መንግስቲ ኣሃዝ ምውሳዶም ብምሕባር ኣምነስቲ ናይ ባዕሉ መፅናዕቲ የካየድ ከም ዘሎ ሓቢሮም። ብዕምቆት ክስራሕ ዘለዎ መፅናዕቲ ብምዃኑ እንታይ ከም ዝተፈፀመን ኣብዚ ናይ መንግስቲ ኣኽባር ሕጊ ታራ እንታይ ከም ዝነበረን ብሰፊሑ ይምርምሮ ከም ዘሎ ሓቢሮም። ኣብ ኣዲስ ኣበባ ኣባላት ማእኸላይ ኮሚቴ ህወሓት ብፌደራል መንግስቲ ተኣሲሮም ከም ዝርከቡ ኣብዝሓለፈ ምፅብጻምና ይዝከር። ገብረ ገብረ መድህንየ ካብዚ ካብ ዋሽንግተን ዲሲ። ነመስግነካ ገብረ። እዚ ሬድዮ ድምፂ ኣሜሪካ እዩ። ጆን ካብ ኢትዮጵያ ከይወፃና ኣብ ኢትዮጵያ ንዝሓለፉ ክልተ ሰሙናት ዝተዓፀወ ኣገልግሎት ኢንተርኔት ነቲ ሃገር ልዕሊ 4 ሚሊዮን ዶላር ኣታዊ ከም ዘስኣና ኣብ ዓለም ዝርጋሐ ኢንተርኔትን ድሕንነት ሳይበርን ዝከታተል ኔት ብሎክስ ዝተባሃለ ዘይመንግስታዊ ትካል ኣፍሊጡሎም። መንግስቲ ኢትዮጵያ ነቲ ኣገልግሎት ኢንተርኔት ዘቋረፆ ድሕሪ ቀትለት ሃጫሉ ዝሰዓበ ህውከትን ረብሻን ንኸይጋደድን ህይወት ሰባት ንምሕላውን ብዝብል ምዃኑ ይገልጽ። መሳርሕትና ስመኝሽ የቆየ ዘዳለወቶ ጸብጻብ ተወልደ ወልደ ገብርኤል ካቕርቦ እዩ። ኢትዮ ቴሌኮምን ትካላት ንግድን ፋይናንስን እየን ዝያዳ ከሲረን በቲ ምዕፃው ኢንተርነት። ቪኦኤ ዘዘራረቦም ብኢንተርነት ተጠቒሞም ኣገልግሎት ዝህቡ ዛይራይድ ከምኡውን ደሊቨር ኣዲስ ዝተባሃሉ ክልተ ናይ ንግዲ ትካላት ኣብዘን ዝሓለፋ ክልተ ሰሙናት ጥራሕ ካብ 50 ክሳብ 200,000 ብር ከም ዝኸሰሩ ይገልፁ። ጸገም ትራንስፖርት ኣዲስ ኣበባ ንምቅላል ቅድሚ 5 ዓመት ዝተመስረተ ዛይራይድ ዘመናዊ ኣገልግሎት ታክሲ ኣብ እዋን እቲ ኢንተርነት ዝተቋረፀሉ 10 መዓልታት ነቲ ክረኽቦ ተሊምዎ ዝነበረ ልዕሊ 500,000 ብር ከም ዝሰኣነ መስራቲ እቲ ትካል ሃብታሙ ታደሰ ይገልጽ። ዲጂታል አክሰለሬተር ፕሮግራምን በአፍሪካ ብራንች ላይ እዛም ዛይራይድ ኢትዮጵያን ወክሎ ፓርቲሲፔት እያደረገ የሚገኝበት ፕሮሰስ ላይ ነበርና ኣብ ትሕቲኡ ልዕሊ 40 ተቆፀርትን ልዕሊ 700 ዘወርትን ዘመሓድር ዛይራይድ ብምክንያት ኮሮና ቫይረስ ኣቐዲሙ እውን ዕዳጋ ዝሒልዎ ከም ዝነበረ ዝገልጽ ኣቶ ሃብታሙ ንድሕነት ሃገር ኢሉ መንግስቲ ዝወሰዶ ምዕፃው ኢንተርነት ዝድግፎ እኳ እንተኾነ ኣተዓፃፅኡ ግን ንትካላት ንግዲ ብዘይጎድእ መልክዕ ክግበር ይከኣል ነይሩ ይብል። ብተመሳሳሊ ኣብ ኣዲስ ኣበባ ምህርትታት መግቢ፣ ኣስቤዛ፣ ዕምባባን ካልእ ሓለኽትን ነገራት ዘቕርብ ደሊቨር ኣዲስ ዝተባህለ ትካል እውን ድሕሪ ምዕፃዊ ኢንተርነት ልዕሊ 200,000 ብር ምስኣኑ መስራቲ ትካል ኣቶ ፈለግ ጸጋ ይገልጽ። ኢንተርነት ምዕፃው ኣብቲ ሃገር ዓብዪ ጸገም ምህላዉ ዘርኢ እዩ ዝብል ኣቶ ፈለግ ዝኾነ ሰብ ኣብ ሃገሩ ሰሪሑ ንምንባር ብቐዳምነት ድሕነትን ሓለዋን የድልዮ ኢሎም። በአጠቃላይ ኢንተርኔት በተዘጋባቸው እያንዳንዱ ቀናት ወደ 200,000 ብር የሚጠጋ ገቢ እናጣለን። ነገር ግን ካብ ትካላት ንግዲ ወፃኢ፣ ባንክታት፣ ትካላት ቴክኖሎጂ ሓበሬታ፣ ትካላት ወከልቲ ጉዕዞ በቲ ምቁራፅ ኢንተርነት ካብ ዝተጎዱ እዮም። ብፍላይ ከዓ ባንክታት ምስ ምትሕልላፍ ሓወላ ገንዘብ ብዝተኣሳሰር ኣሉታዊ ተፅዕኖ ከም ዘሕድር እውን ሓለፍትተን ትካላት ይገልፁ። ዋና ኣካየደ ስራሕ ትካል ማይክሮፋይናንስ ንስር ኣቶ ዳዊት ጸጋ ኣብ ኢትዮጵያ ብተደጋጋሚ ብዝኽሰት ምዕፃው ኢንተርነት ምኽንያት ብዝፍጠር ምቁራፅ ርክባት እቲ ሃገር ኣብ መዓልቲ ክሳብ 4 ሚሊዮን ዶላር ዝበፅሕ ዓብዪ ኣታዊ ከም ዘስእና ይገልጽ። ብዛዕባ እቲ ጉዳይ ዝተሓተተ ተንታኒ ኢኮኖሚ ኣቶ ዋሲሁን በላይ ብወገኑ ኢትዮጵያ ምስ ካልኦት ሃገራት ክነፃፀር ከሎ
ብዲጂታል ኢኮኖሚ ኣብ ኣዝያ ዝተሓተ ደረጃ እንተሃለወት እኳ ኣብቲ ሃገር ብቐጥታ ምስ ኢንተርነት ርክብ ኣብ ዘለዎም ስራሓት ዝተወፈሩ ትካላት ኣብዝሓለፈ ክልተ ሰሙናት ኣታዊኦም ምስኣኖም ብምግላጽ ብቐንዲ ተጎዳአ ግን ባዕሉ መንግስቲ እዩ ይብል። ኣተሓሒዙ መንግስቲ ብመንፅር ድሕነት ሃገር ዘቋረፆ ኣገልግሎት ኢንተርነት ኣብቲ ሃገር ዝወረደ ናይ ኢኮኖሚ ተፅዕኖ ቀሊል እኳ እንተ ዘይኮነ ብመንፅር ምሕላው ህላዊ ሃገር ግን ከሲቢኡ ይብል ተንታኒ ኢኮኖሚ ዋሲሁን በላይ። ንመስግነካ ተወልደ፣ እዚ ሬድዮ ድምፂ ኣሜሪካ እዩ። በዝምበኣር ናይ ሎሚ ሶሉስ ሓፈሻዊ ምድላዋትና ፈፂምና ኣለና። ፅባሕ ሳምን ረኽበኩም።